እዚህ ሬዲዮ ስኒት ኤርትራውያን እዩ ሬዲዮ ስኒት ኤርትራውያን በሐልየት ደለይት ፍትሒ ኤርትራውያን ካብ ዲያስፖራ ዝፍኖ ናይ ሬዲዮ መደብ እዩ ሬዲዮ ስኒት ኣብ ኤርትራ ፍትሒ ንምንጋስ ህዝብታት ኤርትራ ብማዕረ ተኸባቢርና ንነብረላ ሃገር ክትከውን ዓማጺና ሰዓት ግደፍ ካብ ስልጣን ተኣልዩ ርትዕን ፍትሕን ክሰፍን ህዝቢ ኤርትራ ወናን ኩሉ ጸጋታት ሃገርና ክንከውን መታን ሎሙን ከም ቀደም ብስኒትን ሓድነትን ብውሽጥን ብደገን ኮይና ጉዳይና ብሓባር ክንከዶ እንኽእል ምትብባዕን ወንን ዘስንቕ حقኛ ሓበሬታታት ናብ ህዝቢ ዘቅርብ በሐጢር ማዕበል ናብ ኤርትራን ከባቢኡን ዝፍኖ ናይ ሬድዮ ፈነው እዩ ሬድዮ ስኒት ኩሉ ግዜ ቀዳም ባቆጣጠራ ኤርትራ ካብ ሰዓት 8 ንጎስ ካብ ሰዓት 9 ቋንቋታት ትግርኛን ዓረብን ብ9540 ኪሎ ሄርዝ ኣብ 31 ሜትሮ ባንድ ናብ ኤርትራን ከባቢኡን ዝፍኖ ናይ ሬድዮ ፈነው እዩ ክቡራት ሰማዕትና ከመይ ትغنيو ካብ ሬድዮ ስኒት ኤርትራውያን ሰላምታ ነቅርበልኩም እምባርከስ በመጀመሪያ በምክንያት ዒድ አልአድሓ ሙባረክ ንኩሎም አመንቲ እስልምና ዒድ ሙባረክ እናበልና አላሁ አክበር አላሁ አክበር አላሁ አክበር ላ ኢላሃ ኢላላህ አላሁ አክበር አላሁ አክበር ወሊላሂል ሐምድ ከመውን ከም ልሙድ ህዝብና በዓላት ወሐቢሩ ስለዘብዕሎ ንመላ ህዝቢ ኤርትራ ሩሑስ ዒድ نمنيلو أسعبنا نايلوم قدام حلت 10 أغسطس 2019 مدبات حزنا لكم قريبنا لنا نايلومي فنوانات حستو زعبا أسقدد أقلقلت سواك خوونيو مجمريا سمناوي تركوبتات بمقصال حتى بزعبا سوا بزملكت أسعبنا اند هاي سكول أبسوا زبل زرستو حزنا لكم كنقربينا بتوسخي مدباتنا قطمن استمرت زي ماتاتن عدالينا لنا نس مدباتنا سناي مكتتال نمنيلكم إزي راديو سنيت إرتراوانيو سلام كبرات تخاتلتي راديو سنيت دلوم قدام 10 نحاسي 2019 عبيتي في الساميتات أبسو من زي حزنا لكم قريبنا لنا قد كتاتلنا بخبر نعدم فلما أرستاتهم أفسحالة فسومنا أبالات بايتو حبرات أغرات أمريكا إرتراوي يسيف نقوسي سومالياويت إلهان عمر زركبهم زعباء تحازا سبعو مسارات إرترا تقاوبهم أغريبهم أبز حالف سمونا بإثيوبيا أفار كل الكتما السيد أزركب معسكر سدتنيات إرتراويان بحيال ماين هبوبلان نفاسن أبسبن نبرتهم عابي قدات أوريد اللوم كبرى سمعتنا رستات والسمع سنحكم سرزراتو يسعب أبز حالف سمونا أبالات بايتو أمريكا إرتراوي مبوكولو يسيف نقوسي ሶማላዊት መበቆላ ኢልሃን ዑመር ዝርከብዎም ብዛዕባ ተሓዛ ሰብኣዊ መሰላት ኤርትራ ተቃውሞም ኣቕሪቦም ቅድሚ ኣስታት 4 ወርሒ ኣቢሉ ይኸውን 3 ኣባላት ባይቶ ኣሜሪካ ኤርትራ በፂሖም ንሳቶም ድማ ኤርትራዊ መበቆል ዘለዎ የሴፍ ንጉሴን ሶማላዊ መበቆል ዘለዋ ኢልሃን ዑመር ከምኡውን ኣባል ንኡስ ኮሚቴ ወፃኢ ጉዳይ ባይቶ ኣሜሪካ ንኣፍሪካ ዝኾነት ወይዘሮ ካረን ባስ ኣብ ኤርትራ ዑደት ከም ዝገበሩ ዝዝከር እዩ
እዞም ኣብ ዝሓለፈ ዋርሕ ንባይቶ ኣሜሪካ ወኪሎም ድሕሪ 14 ዓመታት ንኤርትራ ዝረገፁ ላዕለዎት ሰበስልጣን ኣሜሪካ ኣብቲ እዋን እቲ ምስ ሚኒስተር ወፃኢ ጉዳይ ዑስማን ሳልሕ ዝርከቦም ላዕለዎት ሓለፍቲ መንግስቲ ኤርትራ ከም ዝተረኸቡ ኣቶ የማነ ገብረ መስቀል ሚኒስተር ሓበሬታ ኤርትራ ብመንገዲ ትዊተር ኣብቲ እዋን እቲ ገሊጹ ነይሩ። ምምሕዳር ኣሜሪካ ዶናልድ ትራምፕ ኣብ 2017 700 ዝኾኑ ኤርትራውያን ንምጥራዝ ድልዋት ምህላዎም ገሊጹ ነይሩ። ይኹን እምበር ኩነታት ናይዞም ኤርትራውያን ዜጋታት ኣበይ ከም ዘለዉ ዝፍለጥ ነገር የልቦን። እነዚ እምበር ኣባል ባይቶ ኣሜሪካ ዝኾነት ሰማላዊ መበቆል ዘለዋ ኢልሃን ዑመር ትመርሖም 43 ኣባላት ባይቶ ኣሜሪካ ምምሕዳር ትራምፕ ኣብ ኣሰራርሑ ግሉጽነት ከርኢ ዝላቦ ደብዳቤ ኣብ ዝሓለፈ ሰሙን 1 ነሓሴ 2019 ሰዲዶም። እዚ ኤርትራዊ ኣባል ባይቶ ኣሜሪካ ዮሴፍ ንጉሰ ከይተረፈ ክታሙ ዘንበረሉ ደብዳቤ ኤርትራ ኣብ ኣተሓዛ ሰብኣዊ መሰላት ገና ምምሕያሽ ከም ዘይረኣየት ዝኸስስ እዩ። ዘይሕጋዊ ማእሰርቲ ምስቓይ ደሃይ ምጥፋእን ቅንፀላን ካብ ዝረኣየላ ናይ ምንቅስቓስን ምዝራብን መሰል ካብ ዘይብላ ሃገራት ሃዲሞም ዕቑባ ንዝሓቱ ዜጋታት መሊስካ ናብ ማእሰርቲ ሞትን ስቅያትን ኣሕሊፍካ መሃብ ንሓንቲ ዲሞክራስያዊት ሃገር ዝምጥን ተግባር ዘይምዃኑ እቲ ደብዳቤ ይገልጽ። ኣብ ዝሓለፈ ሰሙን ኣብ ኢትዮጵያ ኣፋር ክልል ዝርከብ መዓስከር ስደተኛታት ኤርትራውያን ብማይን ሓያል ህቦብላ ንፋስን ኣብ ሰብን ንብረትን ዓቢ ጉድኣት ኣውሪድሎም። እዚ ሓያል ንፋስን ማይን ኣብ ቦራውሊ ተባሂሉ ዝፍለጥ መዓስከር ኮይኑ ኣብ ሰብን ንብረትን ዓቢ ጉድኣት እዩ ኣውሪዱ። ካብቶም ሰባት ዝነበሩ ኣብቲ ቦታ 70 ሰብ ከም ተጎድኡ ብዙሓት ገዝኦም ፈሪስዎም እቶም ቅልል ዝበለ መጉዳእቲ ዘለዎም ኣብ ጥቕኦም ዘሎ ክሊኒክ ክኸዱ ከለዉ እቶም ብከቢድ ተጎድኡ ንኣዲስ ኣበባ ከም ዝኸዱ ተፈሊጡ። ኣብዚ መዓስከር ኤርትራውያን ስደተኛታት ኣስታት 20,000 ኤርትራውያን ከም ዝርከቡ ዶይቼ ቬለ ገሊጹ። ስጋብ ሕጂ ብዝኾነ ኣካል ሓገዝ ከም ዘይረኸቡ ድማ እቲ ሓበሬታ ደጊሙ ገሊጹ። እምበኣር ንሎሚ ዝተዳለወ ዜና ኣብዚ ይፍጸም። ምስ ዝተረፈ መደባትና ይሓድገኩም ሰናይ ምክትታል። ሳዋ መጠንከሪ ኣካል ዶ መሰንከለ ኣካል ቅድሚ 14 ዓመት እዩ ማለት 2005 ብኣቆጻጽራ ፈረንጂ ካልኣይ ደረጃ ትምህርተይ ምስዛዘምኩ ናብታ ሎሚ ቅነ ብሓድሽ ዜማን ሙዚቃን ካዕበት መደረ መራሕቲ ህግደፍን ወቂባ ዝቐነየት ሳዋ ግን ከዓ ገለ ዘይብላ ጎልጎል ሰጣሕ መሬት ቦታ ክፋእን ቅትለትን ነቂለ ሕቡእ ተቃውሞ ናይ መንእሰያት ተበጊሱ ነይሩ ማለት ንሶም ብጥበራ ሽርሕን ኣይደገ ኢሎም ዝሰሚዎ ኣይደልየኩምን ኣይግዛእን ወታደራዊ ባርነት ኣይቅበልን ዝንበብ ሃገር ገዲፍካ ስደት እዩ። እቶም ሙስልያት ሰበስልጣን ድማ በታ ሓንቲ ጋዜጣን መስኮት ቴሌቪዥንን ገይሮም ሳዋ ገነት ዝብል ዘመተ ኣበጋገሱ። እዚ ክልተ ተጸራሪ ግጥም መንፈዓረ ኾነ ይዝከረኒ ሽዑ ሓቀኛ መልእኽትን ምስሊ ሳዋን ዝነግሩ ተምሃሮ ሳዋ በፂሖም ክመፁ ተገብረ። ኣገባብ ኣመራርፅኦም ብምንታይ ምዃኑ ግልጽ ይኮነን። ብመጠን ዘይብሉ ወጻኢታትን ብዘረባ ዳብል መልሓስን ተሳሒሎም ኣብ ሆቴል ሓኾተ ድቅስ ቀንዮም መፁ። ብልክዕ ሳዋ ገነት እያ። ሳዋ መጠንከሪ ኣካልን መቕሰሚ ተመክሮን መንእሰያት እያ። ኣብ ሳዋ ዝረኣናዮ ብዙሕ እዩ። ዕጉባት ኢና ሳዋ ክብገስ እየ እናበሉ ዘመተ እዚ ዘይበሃል ብኣኼባን ኣብ ክፍሊ መምሃርን ገበሩ። እንተ ኣነ ተታሊለ ዘይኮንኩስ ከም ዜጋን ወዲ ሃገርን እየ ጉቦአይ ክገብር ወሲነ። ዕለት 25 ሓምለ 2005 ሳዋ በጻሕኩ ደኣ መጀመርያ ዝሰማዕኩዋ ቃል እንተ ነይራ ኣብሩኽ ብርክኻ ኸይሰብረካ ትብል እያ። ዓዊለ ዋእ በልኩ ተነፋሕ መን ይዋእ ዝበለ ምስ በለ እቲ ሳዋ መጠንከር ኣካልያ መንፈስ ዓይነት እያ ተማዕብል
زبلو زنبرس أنا دد آس جيلانير خوينة مسبريت أكال دو خوينا دا إلى حسبكو سوا منفس عينت زبل دما داقم تسمعه عيوك عين دا تطبخو جن وفيروم جندع زبهال جرب سيروم معالتهوي كمالالسو رأخو أواغل قلوت حفاش هزبي زي وعل عيو سوا بارنت مخانو جن زيجبت مرتعو ألوني عمن قد زحيلكا مسرع قريتكا سلفي كالكايون ماي دفيقا زي فكر حتو حديدكا بوليتيكا تزاريبكا أبحكياخا بوليتيكا وحزليو نعلا ما يقول حيلكا تأميدكا قبو كابرسخا أوريدكا نابكا لأهادو كتعلل زيركا وزته تباهيلكا كما بعودي سنسنس أخلي بدولا أكالكا خساب زماسن تدقدق بمخدن جريكان مربي الماي ملا تبهال أب قراص قوما دنا قلا مليخا أب انقدعخا 3 ساعات سكيمكا تتأوتبل إذي اتم كاللتي جست من سياتيوم كابو حاليفون نقول كل زعفكا أب قرب ما أسرت الله كابو زحالف خاء شال شاي برجيت زبهال بيت ما أسرت دمالو أبزي زعتو ويرشن وي معالتاوي 10 ساعات امني كفلس يوعل كلو اتي كنزي كرماي سواز بصحي زي فتنو يلن اتي علاما جن زي بصحو كفلت مقباريو كابزي زغف اون علو السوخاء اب شقاق مالت عين مدري لعلى 10 7 10 15 سب ايت سحيتكم بزبل كم اب كند ممهار كم مجنحن مقطعن محسابيو كالق دما كابت زحزن دما دك انستيونا عبتي مقلو زخونه رسني حصا سوا بتبل بزبل تئزاز بطوبن زنكراروان زدقسان مخاننيو ابرئسي دما محرم تلو سلازي سوا متنكردو مسبر أكلات مسلتني منفس عينت دو مدسكلي منفس عينت ويس مسأنكقي تسفى من إسيات امبار سوا اتزبلو زلو زي كونتس اتيني نقرأكم زلنايو مانم بسوا زحالف زي قاد ما حقي أب منقار ترؤو كتساوت نمحسن سلام حوات إيرتراوان اسمي فرسناي تسفاي بحال حجي عب سيراكيز يونيفرسيتي كم تحداقاز تمراماري كوينا يسرح لما عالتي إذ كجبر زدفاف عن نجار نتي عب وشتي إيرترا خوينوم نسوا عين ورمينا تمرتي عب سوا هو هابي يقولون بيت تمرتي ويك أكاديمية تمرتي نس وتهدراو تمرتي كتحنافت يقولون بزبل عب وشتي إيرترا خوينوم كمون عب محبراو ميديا end high school in سوا بزبل زكاية زلو من كساس نعو ملء دقفي بمحا ناتي زلني رئيتوتاتن تموكروتاتن مكفالي نزن مقبار نتي رئيتوتاتين تموكروتاتين أبسل استخفافي لخريئة إيه مجمريا كم تمحراي أب بيت مكتوار سايكالو أب كتشان 4 كتشان 5 كم أبل 10 شمات الزوريا وريدا مالتي أبو أبزورر كل أوان اتمجمريا زقات أمنا نقرن تاليو أبزوررنا الأوان فستيفال تمهارو نيرو مالتيو نزي أب فستيفال تمهارو نتي بوتا نمتراي كل عينات مأتوت المقبار بخموي وتقبلنا مالتيو دفريون تعق وتهدراوي تعليم وسيلة مالتيو سلمتايو أبيت مرتبة سايكادو تمرت خوهابي يقولون ويكا أبساوا تمرت خوهابي يقولون نبل زبلو زلو ويون سلمتاي أنا نعم زدقفهم زلخو إلى كحتت كلخو حدا مجمرة أتي بوتا نتمرتي زخبون بوتا إيكونن بزحنا لنقطات كل نفسنا خلينا أكن حنا زنبرنا يوان
ካብ ናይ መምህራን ጉድለት ዲኻ ክትብል ካብ ናይ ቀረብ ጉድለት ዲኻ ክትብል ካብ ናይ ምግቢ ጉድለት ዲኻ ክትብል ምስኡ ወታደራዊ ግበር ኣይትግበር በዝኡቶ በዝውፃእ ዝብል ሓርነታት ዘይህብ ንኣካደሚያዊ ሓርነት ነፃ ዘይገብር ዓይነት ኣተሓሕዛ ምስኡ ዝተኣሳሰር ፅዑቕ ዝኾነ ናይ ማእቶትን ናይ ምስ ትምህርቲ ክኸይድ ዘይክእል ኣካይዳታት ነይሩ ማለት እዩ ካልኣይ ኣብ 2010 ኣብ ኮሌጅ ኤዱኬሽናል ሳይኮሎጂ 4 ዓመት ኣብ ዝነበርኩሉ እዋን ኣነን ጉጅለይን ብዛዕባ ለውጥ ከነፅንዕ ኣንቂድና ማለት እዩ ኣብ 2010 ከዓ ዳታ ንኽእክብ ናብ ሰዋ ወሪደ ማለት እዩ ለውጥ ኮንቨርሽን ዲስኦርደር እዩ ዝበሃል ወይ ከዓ ሶማቶፎርም ዲስኦርደር እውን ዝበሃል እዩ ዝተፈላለየ ካታጎራይዜሽን እዩ ዘለዎ ነዚ ከዓ ኣብ ሰዋ ከም ብፍላይ ኣብ ሰዋ ከም ኬዝ ስታዲ ኣብኡ ከነፅንዖ ወሲና ማለት እዩ እዚ ክንገብር ከለና መብዛሕትአን ለውጥ ሰሓማ ደቂ ኣንስትዮ ስለ ዝኾና እቲ መፅናዕቲ ኣብ ደቂ ኣንስትዮ ዘተኮረ መፅናዕቲ እዩ ነይሩ ናብቲ ዘካየድናዮ መፅናዕታዊ ፅሑፍ ምልስ ኢልና ምስ ንርኢ እንታይ ኢና ክንገብር ፈቲና ኣብ እዘን ምልክታት ሕማም ለውጥ ዘርእያ ዝነበራ ደቂ ኣንስትዮ ካልኦት ስነ ኣእምሮዊ ምልክታት ምስ ካልኦት ስነ ኣእምሮዊ ምልክታት እንታይ ዓይነት ተዛማድነት ኣለዎ ኢልና ኢና ከነፅንዕ ፈቲና ብጠቕላላ ብመደምደምታ እንታይ ኢና በፂሕና እቲ ምልክታት ሕማም እዘን ተምሃሮ እዘን ምልክታት ሕማም ለውጥ ዘርእያ ዝነበራ ተምሃሮ ብብዝሒ ስነ ኣእምሮዊ ጭንቀት ወይ አንዛይቲ ድሕሪኡ ትካዘ ወይ ከዓ ዲፕሬሽን ንብሎ ብሳልሳይ ደረጃ ከዓ እቲ ትራማ ወይ እውን ስነ ኣእምሮዊ ስምብራት ንብሎ የርእያ ነይረን ማለት እዩ ቀንዲ ምልክታት ሕማም ለውጥ ኣብ ክልተ ከፋፊልና ክንሪኦ ንኽእል ፕራይመሪ ጌይን ሰከንደሪ ጌይን ከዓ ንብሎ ማለት እዩ እዚ ፕራይመሪ ጌይን ንብሎ እቲ ሰብ ኣብ ኣዝዩ ፀቓጢ ኩነት ምስ ዝኣቱ እሞ ድሕሪኡ ከዓ ምልክታት ሕማም ለውጥ ምስ ዘርኢ ፕራይመሪ ጌይን ንብሎ ማለት እዩ ንኣብነት ሓንቲ ጓል ኣንስተይቲ ወታደራዊ መቕፃዕቲ ምስ ተቐፅዓ እሞ ድሕሪኡ ነቲ ምልክታት ምስ ተርእዮ ምልክታት ሕማም ለውጥ ክንብል ከለና ዝተፈላለየ ክኸውን ይኽእል ካብ እግርኻን ኢድካን ክትቆፃፀር ዘይምኽኣል ንሱ ከዓ ንድሕሪት ክትከይድ ትኽእል ንቕድሚት ክትከይድ ትኽእል ኮታስ ፓራሊሲስ እውን ፓራሊሲስ ክንብል ከለና ሴዶ ፓራሊሲስ እዩ ወይ ከዓ ናይ ሓሶት ፓራሊሲስ ማለት እዩ ፈፂሙ ክትንቀሳቐስ ኣብ ዘይትኽእለሉ 2-3 መዓልቲ ካብ ትምህርቲ ኣብ ልዕሊ እዋን የፅሓካ ማለት እዩ ከምኡ ናይ ሕቕታ ከምዚ ሴዶ ስኢሉ ቮሚት ተምላስ መስል ግን ከዓ ተምላስ ዘይኮነ ማለት እዩ ከምኡታት ምልክታት ክረአ ይኽእል ማለት እዩ እዚ ሜዲካላዊ መግለፂ የብሉን ማለት እዩ እቲ ሰብ ዝኾነ ሽግር ናይ ሜዲካል የብሉን ግን ከዓ ነቲ ዘጋጥሞ ፀቕጢ ንኣብነት እዛ ጓል ኣንስተይቲ መቕፃዕቲ ስለ ዝተቐፅዐት እዚ ምልክታት እዚ ጌራ ነቲ ናታ ሕርቃን ክኸውን ይኽእል ነቲ ናታ ጭንቀት ክኸውን ይኽእል ትርእዮ ማለት እዩ ብደቂ ኣንስትዮ ጌረ ዝገልፆ ዘለኹ መብዛሕትኡ እዋን ደቂ ኣንስትዮ በዚ መልክዕ እዚ እቲ ናተን ስትረስ እቲ ናተን ፍራስትሬሽን ስለ ዝገልፃ እዩ ማለት እዩ ንደቂ ኣንስትዮ ማለት እዩ ኣብ ሕብረተሰብ ንሕና ጥራይ ዘይኮነ ኣብ ሙሉእ ዓለም ዘሎ ሕብረተሰብ ደቂ ኣንስትዮ ዝፀቅጥ ዓይነት ባህሊ ስለ ዘሎ ኤክስፕረስ ክገብራ ነብሰን ከዓ ስለ ዘይክእላ ኣብቲ ባህልቲ ማለት እዩ ብከምዚ ዓይነት መልክዕ የርእዮ ማለት እዩ እቲ ዘጋጥመን ፀቕጢ በዚ መልክዕ የርእዮ ሕጂ ዝበዝሐ ኣብ ደቂ ኣንስትዮ ይርአ እዚ ምልክታት እዚ ማለት እዩ በቲ ካልኣይ ደረጃ ሰከንደሪ ጌይን ንብሎ እዩ ማለት እዩ እዚ ሰከንደሪ ጌይን ንብሎ ከዓ እዚ ኩነት እዚ ከይመፅእ ከሎ ዘጋጥም ምልክታት ሕማም ለውጥ ማለት እዩ እዚ ክንብል ከለና ኣዝዩ ኣጨናቂ ዝኾነ ወይ እውን ኣዝዩ ፀቓጢ ዝኾነ ኩነት ኣብ ቅድሚኻ ይህሉ ንኣብነት እዛ ክንብላ ዝፀናሕና ተምሃሪት ኣብ ዋርሳይ ከኣሎ ማለት እዩ መርሓይላ ንግሆ ምስ ተሰአት ኮምብላሴኒ ጌርኪ ድሕሪ ትምህርቲ መቕፃዕቲ ኣለኪ እንተይልዋ እዚ ምልክታት ኣብ ትምህርቲ ከላ ክትፃወሮ ስለዘይትኽእል ወይ እውን እቲ ክመፃ ዝኽእል መቕፃዕቲ ክትግምቶ ስለዘይትኽእል ስትረስፉል ኢቨንት ስለ ዝኾነ ንዕኡ ምልክታት ተርኢ ማለት እዩ ወይ ምልክታት ከተርኢ ትጅምር እዚ ከዓ እንታይ ንብሎ ሰከንደሪ ጌይን ወይ ከዓ ናይ ሲክሮል ይንብሎ ማለት እዩ ማለት ሰብሲ ሓሚም ኣለኹ ግደፈን መሓረኒ ይብል ኣሎ ማለት እዩ ግን ብኣፉ ዘይኮነ ድብለካ በቲ ዘርእዮ ምልክታት ማለት
ከምሳሳይ ኣካል ናይቲ ተመክሮታተይ ምስ ሰዋን ቤት ትምህርቲ ዋሳይ ቃሎም ካብ 2010 ክሳብ 2012 ከም መምህርን ኣማኻርን ኮይነ ኣብ ቤት ትምህርቲ ዋሳይ ቃሎ ተመዲበ የገልግል ነይረ ማለት እዩ ኣብዚ እዋን እዚ ኣብዚ ዘገልግሎም ዝነበርኩ እዋን ሓደ እቲ ንሽግራት ናይቶም ተምሃሮን ሽግር እቲ ቤት ትምህርትን ዝያዳ ክርኢን ክግንዘብን ክኢለ ማለት እዩ እዚ ክንብል ከለና እቲ ቤት ትምህርቲ ንቤት ትምህርቲ ኢሉ ዝተሰርሐ ክሳብ ዘይኮነ ኣብ ውሽጢ ሃንገራት ሞኸዓ ብፋይዘት ብጭቃ ጌርካ እውን ኣብ ገሊኡ ጭቃን እምንን ጌርካ ዝተፈላለየ ቤት ክፍልታት እዩ ዘሎ ማለት እዩ ከምኡውን ናይ ስታዲ ሩምስ ላይብረሪ ካልእ መሰረታውያን ዝኾኑ ተምሃራይ ኣብ ትምህርቱ ክሕግዝዎ ዝኽእሉ ነገራት ዘይተማልኣሉ እዩ ነይሩ ማለት እዩ እዚ ኣነ ተምሃራይ ከለኹ ከምኡ ነይሩ ድሕራይ መምህር ኮይነ ምስ መፅእኽዎ ቤት ትምህርቲ እውን ልክዕ ከምኡ ነይሩ እኳ ደኣ ካብኡ ንላዕሊ ምስቲ ቁፅሪ ተምሃሮ እቲ ቁፅሪ ተምሃሮ ብምውሳኹ ቁፅሪ ተምሃሮ ኣብ ክላስ እውን ወሲኹሞ ምስኡ ተምሃሮ ክምሃሩ ምስቲ ኩነታት ኣየር ገለምለ እቲ ክፍሊ እውን ንክትምህረሉን ክትምህረሉን ኣዝዩ ኣፀጋሚ ኮይኑ ነይሩ ማለት እዩ ብኻልኣይ ደረጃ እቲ ተምሃሮ ዘጓንፎም ዝነበረ ሽግራት ማለት እዩ ተምሃሮ ዘጓንፎም ዝነበረ ሽግራት ማለት ካብ ዝተፈላለዩ ስነ ኣእምራዊ ፀቕጥታት ጀሚርካ እቲ ወታደራዊ ኪድ ግበር ኣይትግበር እቶ ኣይትውፃእ ኢሉ ዝእዝዝ ወታደራዊ መምርሒታትን ወታደራዊ መቕፃዕቲ ከምኡውን ቀፃሊ ማእቶት ክትርኢ ከለካ እቶም ተምሃሮ ናይ መፅናዕቲ ግዜ ናይ ትዘናግዕሉ ግዜ ናይ ካልእ ብዙሕ ናይ ከም ዘይረኽቡ ድኻም ቀፃሊ ምስሊ ሻዋታት ትምህርቲ ከም ዘርእዩ ትርኢ ማለት እዩ ከምኡውን ለውጥ ከም ለውጥ እውን ቀፃሊ ይረአ ነይሩ ብፍላይ ኣብ ደቂ ኣንስትዮ ለውጥ ከም ሓደ ኢንሲደንት ጥራይ ዘይኮነ ብብዝሒ ኣብቲ እዋንቲ ብብዝሒ ለውጥ ዝሓመማ ወይ ምልክታት ሕማም ለውጥ ዘርእያ ተምሃሮ እውን ናብቲ ናይ ጋይዳንስ ኢን ካውንስሊንግ ይመፃ ነይረን ማለት እዩ እዚ ኩሉ ኮይኑ ነዚ ናይ ሎም መዓልቲ ኣሕፅር ከብሎ ኢለ ነይረ ኩሉ ክብሎ ኣይክእልኒ እቲ ኣብዚ ቦታ እዚ ደጋጥም ግን ሃይ ስኩል ኣብ ወይ እውን ኣካዳሚያዊ ትምህርቲ ምስ ወታደራዊ ትምህርቲ ሓናፊትካ ክኸይድ ኣይክእልኒ በዚ ኣጋጣሚ እዚ ንኩልኩም በዚ ቤት ትምህርቲ እዚ ዝሓለፍኩም ዝተምሃርኩም ኣብዚ ቤት ትምህርቲ እዚ እውን ዝመሃርኩም ከምኡ ኣብ ሰዋ ብሓፈሽኡ ዝነበርኩም ኣብ ሰዋ ቤት ትምህርቲ ክህሉ የብሉም ኣብ ዝብል ርእቶታትኩምን ተመክሮታትኩምን ከተካፍሉ ይዕድመኩም ኣብ መወዳእታ ነዚ ኩሉ ነገራት ኣብ ግምት ብምእታው ሃይ ስኩል ኣብ ሰዋ ክህሉ የብሉን ኤንድ ሃይ ስኩል ኢን ሰዋ ይብል ኣለኹ ማለት እዩ ኣብ ጎቦ ፅንዓት ተሰቂለ ትዝክር ስፍራ ይመስልኩም ግድን ኮይኑ እምበር ፍቅሪ ሃገር መዓዝ ሓሲሱ ዝኽንኩም እልእ ከለኹ ንፋስ መርኦት መልእኽቲ ፅንዓት ኣዕቲረ ሕነቕ ምትዝታ ተፃዊረ ኣብ ሓዳ ስድራ ትሚለ علامة خطر عكيبنا نفسنا دمنا بحد قوة نلاسف أكد تموت نركب ما بقول تقرا نخلص نبرأها زفان من نتقطرا من البطوة مباع كوينة تزي متقو أكل من فسيتيروم سب سدراي كما تخم يوم بحابا سدراهم يوم سدرا قدلي تقبلون تقلي عادي مسخرة زين ترزين تاريخ عادي بطاق بالريخ أبوي مسخرة زين ترزين تاريخ أبوي بطاق بالريخ سدرنا كبرهم تاريخ
بطنعت تسقيل كذكر سكاي مسلكو قدن كل بر فقري حجر أصحى سوزكو أهل كلكو نفس ورقة بأختنا تعتيري حنا نبتزت تتاويري أو حتى سدرات لي بطنعت تسقيل كذكر سكاي مسلكو قدن كل بر فقري حجر أصحى سوزكو أهل كلكو نفس ورقة بأختنا تعتيري حنا نبتزت تتاويري أو حتى سدرات لي أنا ما خكر أكيبنا النفس السلو دمنا بحد قوى إن لازم أكيد تموت نركب ما بقول سدرا دخلت نبرها زفان من النت قطرة من الوطوة مباع كوينة تزيم تقوى أكل من فسكرهم سب سدراي كما تقوم يوم بحضر سدراهم يوم سدرها قلي تقبلهم بقلي عدي مسخر زين ترزين تاريخ عدي بطغ بالريح أبوي مسخر زين ترزين تاريخ أبوي وتغب الريح سدرنا كلهم تاريخ أبو صنعت تسقيل كذكر سدراي مسلكم قد كوين بر فقري حاجة ما أصحى زخرخم أهل كلكو نفس نور بالأخت صنعت تعتيري حنا نبتزت تتاويري أو حتى سدرات لي أنا ما خكر أكيبنا النفس السلو دمنا بحد قوى إن لازم أكيد تموت نركب ما بقول سدرا نخيت نبرأ زفان من النت قطرة تدويلو ويدول مبر تدويلو حزب عالم كله زتيلو جقنا من سينا أنبلبيلو عبد دول ناي إيرترا عالم زنقانق أويات سدرا ناي تقول حسار مكرا لا تقتل كادانغا توتيرو كيف انت التقلت انت قتيرو من سيدويلون هاجرو أي صعانا أي ودن بيمان صقام قوالن ودن دبتر تقنصل كاس حقن فردن أربعة كربه بي تفلفلو بخرماج من سي أي نسان دياني راها تاصلوتي سيا هاجر تعاتيق سره سويت كوينو فلسدنا بره قدام مهصن أبزن خافره تدويلو دول وصع حزبي نبعت ولاد سميع وربي عدجنا اجق سبسبي البلي دمص وسخلو والتا هاجر متان كدبلو كندي ساعك بك بتخالو بعل فري من سينا جقنا مدر هقدف كسادهم دن قنينا زي غراتهم زورخم غاونا سكام صدقو يبلع يخبكبهم حدا خير السع اسل هقدف ببين يا خمس يمان صقامي له بعنتبو تمني كان دي تابع عنتبو من سي هاجر يبعل شبو كم تمرش مع استفيني ان بنت لذ تسمع اذني حج حراي مسرايت عيني مزنها ملخت سريدو كاب ايرترا خف ماكل عدو عايزو غبز صحيفو بيدو كم زيلو كاسراويت كالي لي ناي مدر بيت انقع غبر كالي ناي وشاطه سالخو بعلي مدر هبي صحايوم عريبا نعوم يا ماي زي بالله ربا دنن لهم عقوار السببا بعل دقات بعلو بعل طالماي من سينا ابيلوم ماي اخيلوم بطليان اوروماي جناب قدميت الله حيال عيو ما ادلو وترو تصبيو بركوت تخيكونا لليو سخف كف تيلوك حتتنا نعوز غون ملسلنا اقدمنا حصاز قرطمنا ديمقراطي ايتمسل كوازا اوشتالو زي الرق انزا لب قبر تتنقق حزا
ስለዚህ ታሪክ ዘድልየካ መታን ከይትገይሽ ጥራይትካ አልቦሳንጣ ከምና ያቦታትካ ወይ ስለዚህ ታሪክ ዘድልየካ መታን ከይትገይሽ ጥራይትካ አልቦሳንጣ ከምና ያቦታትካ ሕጁን ሰናይ ቅነ ኩልኩም ኤርትራውያን ሰላምኩም ከአ እምነ ረጥቅ ፍለ ባሻይ أركز كبراتن كبران سمعتنا لو مزبلنا يوم تحستوتاتنا زوم استخداتلكم ممكنهم نمكتتالكم أزينا نمسكن زمت صومن بخالد حستوينا خنرخب كساب شعو السلام كنه نقول لنا